بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. مقدمة تفسير، التفسير ማለት እዩ፣ ቁጽሪ 1። ብዛዕባ ተፍሲር ገሊጽና ነርና። ሕጂ ኸኣ እታ ተክሚላ ወይ ሙቀዲማ ቁጽሪ 2 ብዛዕባ ተፍሲር ክንገልጽ ኢና። ቅድሚ ጁዝእ ዓማ ተፍሲር ምእታውና ማለት እዩ። መጠረሽታ ጠጠው ኣቢልናዮ ዝነበርና ብዛዕባ እቶም ዑለማእ ዝፈሰሩ ተፈላለየ መጻሕፍቲ ገሊጽና። ብዛዕባ ናይ ኣስዩጢ መጽሓፍ الدرر المنثور في تفسير بالمأثور ዝብል፣ ኣብኡ ኢና ጠጠው ኢልና ነርና። ናይ ኣስዩጢ ኣፈሳስራ ከኣኒ ኩሉ እቲ ርዋያት ሰርድ ከም ዝገብሮ ብዘይ ኮሜንት ኢልና፣ ብዘይ ምስትኽኻል ይገልጾ ማለት እዩ። بدون تصحيح أو تعديل أو تنبيه፣ ምንም ከየጠንቀቐ ወይ ከየስተኻኸለ እቲ ሓዲስ ደዒፍ ኩሉ ስቕ ኢሉ ይገልጾ ማለት እዩ። إلا نادر፣ ሓደ ሓደ ግዜ ግን ይገልጽ ማለት እዩ። وأكثر ما يستند إليه مرويات الإمام البخاري፣ እቲ ናሃቱ ኣሓዲስ ዝጥቀመሉ ኸኣ ናይ ቡኻሪ፣ ናይ ሙስሊም፣ ናይ ኣሕመድ፣ ናይ ኣነሳኢ ወትርሚዚ ወኣቡ ዳውድ ወዳርሚ ወገይረሁም፣ ካልኦት እውን ይጥቀም ማለት እዩ። ቀጺሉ ዝመጽእ መጽሓፍ ማለት እዩ ፈትሕ ልቀዲር፣ ተፍሲር ማለት እዩ ቁርኣን፣ ፈትሕ ልቀዲር ዝበሃል፣ لمؤلفه محمد بن علي بن محمد بن عبد الله الشوكاني። እዚ ኸኣ ሸውካኒ ኢሉ ይበሃል፣ ይፍለጥ። ኣስዩጢ፣ ኣሸውካኒ፣ ኣልቁርጥቢ፣ ኣልበይቀዊ ክንሰምዕ ከለና መጽሓፍቲ መብዛሕትኡ ግዜ እብኒ ከሲር፣ ኣጠበሪ፣ እዚታት እዮም መብዛሕትኡ ግዜ በቲ ሙሉእ ሽሞም ኣይንሰምዖምን፣ ጥራይ ብኣስዩጢ፣ ሸውካኒ ክበሃል ንሰምዕ። ኣሸውካኒ ሕጂ ሙሓመድ ብን ዓብድላህ ብን መሓመድ ብን ዓብድላህ ኣሸውካኒ ይበሃል። መዓስ ሞይቱ? توفي سنة 1250፣ 1250 ሂጅሪ ሞይቱ ማለት እዩ። منهج المؤلف في هذا التفسير ذكر ما في تفسير الآية من جهة اللغة والفصيح ونحوه، ثم يعرب ما يحتاج إلى إعراب إن كان له أثر في المعنى، مع ذكر أي قراءة في الآية، ثم الخوض في الخلاف الفقهي أحيانا مع مناقشة الأدلة والترجيح. لذا فقد جمع في تفسيره بيان الرواية عن السلف والدراية بالنظر في الأدلة والمناقشة والترجيح. ናይ ሸውካኒ ኸኣ ፍልይ ዘብሎ ካብቶም ካልኦት ዝነበረ፣ ከመይ ገይሩ እዩ ጽሒፍዎ እዚ መጽሓፍ እዚ ወይ ተፈሲርዎ ማለት እዩ። ቋንቋ ዓረብኛ ብጣዕሚ ይገልጽ ነይሩ ማለት እዩ። ኢዕራብ፣ እቲ ግራመር ናይቲ ቋንቋ ዓረብኛ ይገልጾ ነይሩ ማለት እዩ። እቲ ኢዕራብ ዘድልዮ ኣብቲ ማዕና ትርጉም ዝህብ እንድሕር ኮይኑ ነቲ ተፍሲር ይገልጽ ማለት እዩ። እንታይ ዓይነት ኣቀራርኣ ከም ምዃኑ እውን ይገልጽ። مع ذكر أي قراءة في الآية፣ እንታይ ኣቀራርኣ እዩ ኣብቲ ኣያ እሱ ኸኣ ይዝክር። ድሕሪኡ ኸኣ ኣብቲ ኣፈላላይ ርእይቶ ዘሎ ናይቶም ካልኦት ዑለማእ ናይ ፊቅሂ ይገልጽ። እከለ ከምዚ ኢሉ፣ እከለ ኣብዚ ተፍሲር እዚ እከለ ዓለም ከምዚ ኢሉ ኢሉ ይገልጽ። ካብ مع مناقشة الأدلة والترجيح፣ ናይ ኩሎም ርእይቶ ኣምጺኡ ከኣ ሙናቀሻ ይገብሮ ማለት እዩ። ዲስካስ ይገብሮ ማለት ሲ ኣየንኡ እዩ እቲ ዝበለጸ ርእይቶ ተርጂሕ ይገብር መጠረሽትኡ። እከለ ከምዚ ኢሉ፣ እከለ ከምዚ ኢሉ፣ እከለ ዓለም ከምዚ ኢሉ የምጽኦ፣ ናይ ኩሎም ዘርዚሩ ይነግረካ እሞ ድሕሪኡ እሱ ኸኣ ዝድግፎ ርእይቶ ኣየናይ እዩ፣ ናይ መን ደሊል ወይ ናይ መን ማስረጂ እዩ ትኽክለኛ ኢሉ ዝኣመነሉ ተርጂሕ ይገብር ማለት እዩ። ولذلك ናይ ሸውካኒ ተፍሲር እንታይ ነይርዎ ማለት እዩ? جمع في تفسيره بين الرواية عن السلف፣ ብዛዕባ ሰለፍ ሳልሕ ሪዋያ ገይሩ፣ والدراية بالنظر في الأدلة፣ ያኒ እቲ ናይ ሓዲስ ከኣኒ ነዘር ነይርዎ ማለት እዩ። እቲ ኣዲላ ኣምጺኡ ሲ እንደገና ናቂሹ ተርጂሕ ይገብር ማለት እዩ፣ ይገልጸልና። ፈትሕ ልቀዲር። ሕጂ እዚኦም እቶም ሙዕተበሪን ሙፈስሪን ዝበሃሉ እዘን መጻሕፍቲ እዚአን ዝገለጽናየን ማለት እዩ። እዚአን ተን جامع البيان، تفسير القرآن العظيم، معالم التنزيل، الدرر المنثور في تفسير بالمأثور، الجامع لأحكام القرآن، فتح القدير። እዚአን ሽዱሽቲአን ማለት እዩ كتب التفسير ፍሉጣት እየን። እታ መጀመርያ ዝበልናያ جامع البيان في التأويل ናይ ጠበሪ እያ። تفسير القرآن العظيم ابن كثير፣ معالم التنزيل ከኣ البيضاوي፣ الجامع لأحكام القرآن القرطبي، الدرر المنثور في تفسير المأثور السيوطي، فتح القدير ዝመጠረሽታ ከኣ الشوكاني። ሕጂ ክነጠንቅቕ ዝግብኣና ተፋሲር ኣሎ ኢሎም ዑለማ። تفاسير يجب التنبيه لها። ያኒ ክልተ መጻሕፍቲ ሰብ ክጥንቀቐን ከም ዘለዎ ክፈልጥ ብዛዕበአን። እዘን መጻሕፍቲ እዚኣ ኸኣ እንታይ ይበሃላ? ሓንቲ الكشف والبيان عن تفسير القرآن እዛ መጽሓፍ እዚኣ ተጋጢማትና፣ እንታይ ኢሎም ኣጠንቂቖም? هناك جملة من كتب التفاسير أو التفسير التي لا يمكن لكل أحد أن يقرأها، سيما المبتدئون من طلبة العلم، فقد يزل البعض بسبب محتواها، محتواها ናይቲ መጽሓፍ ማለት እዩ፣ زللا كبيرا خاصة في العقيدة ومنها። ሕጂ እዘን መጻሕፍቲ እዚአን፣ እዘን ተፈሰራ እዚአን፣ ኣይ ዋሕድ ጀማራይ ከንብብ ክጅምር እንከሎ ኣብ ዓቂዳ ሽግር ክበጽሖ ይኽእል እዩ፣ ይጥንቀቕ ማለት እዩ። ሕጂ እዚኦም ኣጸቢቖም ዕልሚ ዘለዎም ሰባት ተንበብዎ ክፈልጥዎ ይኽእሉ እዮም። ብሕልፊ ንጀማራይ ግን ሓደገኛ ምዃኑ እዚ መጽሓፍ እዚ፣ الكشف والبيان عن تفسير القرآن ዝብል፣ መን እዩ ጽሒፍዎ እዚ መጽሓፍ እዚ? لمؤلفه أبي إسحاق أحمد بن محمد بن إبراهيم الثعلبي። እዚኣ ተፍሲር እዚኣ ናይ ኣታዕለቢ ማለት እያ። توفي سنة 427፣ ብ427 ክፍለ ዘመን ወይ ድማ ሂጅሪ ሞይቱ ማለት እዩ። ረቢ ይርሓመሎም جميعا። يلاحظ على هذا التفسير، እዚ ተፍሲር እንታይ ኣለዎ? الإكثار من ذكر الإسرائيليات دون تعقيب، مع ذكر لقصص إسرائيلية غريبة، الاغترار بالأحاديث الموضوعة في فضائل السور، سورة سورة، فروي في نهاية كل سورة حديثا في فضلها منسوبا إلى أبي بن كعب. الاغترار بكثير من الأحاديث الموضوعة على ألسنة الشيعة دون الإشارة إلى كونها موضوعة مكذوبة. ሕጂ እዚ መጽሓፍ እዚ እንታይ መሊእዎ ማለት እዩ? ብዙሕ ናይ ቅሰስ በኒ እስራኤል ኣለዎ። ከየረጋገጸ፣ ኣኪድ ከይበለ፣ ታዕቂብ ከይገበረ ማለት እዩ። ብዙሕ ኣለዎ፣ ገሪብ ዝኾነ፣ ያኒ ትኽክል ዘይኮነ ማለት እዩ። እንደገና ኸዓ ሓዲስ መውዱዕ ዝኾነ፣ ያኒ መውዱዕ ማለት ሓዲስ እንታይ ማለት እዩ? ካልእ ሰብ ባዕሉ ሓዲስ ኢሉ ብሹም ናይ ረሱል ሰለላሁ ዐለይሂ ወሰለም ዘቐመጦ ማለት እዩ። ደይ ናይ ረሱል መክዙብ ዘይኮነ፣ ከም መክዙብ ማለት እዩ። መውዱዕ፣ ያኒ ብዛዕባ ፈዳኢል ሱወር፣ ንኣብነት ሕጂ ንሰምዕ ኢና፣ ፋኢደት ሱረት ያሲን፣ ፋኢደት ሱረት ከዛ፣ ፋኢደት ሱረት ከዛ እንዳበሉ ሕጂ ኣብዚ ዋትስኣፕ ብዙሕ እዩ ዝመጽእ። ኩላሃ ኣሓዲስ ደዒፋ፣ ትኽክል ኣይኮነን ማለት እዩ። እዚ ኣብዚ ተፍሲር እዚ ዘሎ ማለት እዩ። فروي في نهاية كل سورة حديثا في فضلها منسوبا إلى أبي بن كعب። ኡበይ ብን ከዕብ ዝበሃል እዚ ናሃቱ ሓዲስ ኣብኡ ገይሩሉ ማለት እዩ። الاغترار في الأحاديث الموضوعة على ألسنة الشيعة دون الإشارة إلى كونها موضوعة ومكذوبة። ሕጂ ካብ ሺዓ ዝመጸ ወይ ካብ ካልኦት ዘቐመጥዎ፣ ሓስዮም ዘቐመጥዎ ባዕላቶም በዚ ኣሓዲስ እዚ መሊእዎ ማለት እዩ። قال شيخ الإسلام ابن تيمية في مقدمته في أصول التفسير። እብኒ ተይሚያ ድማ እንታይ ኢሉ ብዛዕባ እዚ መጽሓፍ እዚ? والثعلبي هو في نفسه كان فيه خير ودين، وكان حاطب ليل ينقل ما وجد في كتب التفسير من صحيح وضعيف موضوع። ሕጂ እንታይ ኢሉ? ሕጂ ንሕና እዚ ሰብ እዚ ኣታዕለቢ ማለት እዩ፣ ኣቢ እስሓቅ ኣሕመድ ብን መሓመድ ብን ኢብራሂም፣ ብዛዕባኡ እንታይ ኢሉ እብኒ ተይሚያ? እዚ ሰብ እዚ ኸይረኛ ሰብ እዩ ነይሩ፣ ንባዕሉ ጥዑይ ሰብ እዩ ነይሩ ኢልዎ። ላኪን እንታይ ነይሩ? ከም ሓጢብ ለይል። ሓጢብ ለይል እንታይ ማለት እዩ? ሓደ ሰብ ዕንጨይቲ ክኣሪ ከሎ፣ ክወፅእ ከሎ ኣብ በረኻ ማለት እዩ። ብቐትሪ ክኣሪ እንከሎን ብምሸት ክኣሪ፣ ብለይቲ ክኣሪ ከሎ ብጸልማት ሓደ ድዩ? ሓደ ኣይኮነን። ቀትሪ እንድሕር ኮይኑ እቲ ዘድልዮ ዕንጨይቲ ጥራይ ይኣሪ ማለት እዩ። ዘድልዮ የልዕል ማለት እዩ። ለይቲ ጸልማት ግን ዘይኮነ ነገራት ከልዕል ይኽእል እዩ ማለት እዩ። ዕንጨይቲ ድዩ፣ እምኒ ድዩ፣ ሓደገኛ ነገር ድዩ፣ ዝኾነ ነገር ድዩ ከልዕል ይኽእል ማለት እዩ፣ ስለ ዘይረኣዮ። እዚ ኸዓ ሓጢብ ለይል እዩ ነይሩ። እዚ ሲ፣ ያኒ፣ ኣራያይ ዕንጨይቲ ናይ ለይቲ እዩ ነይሩ። ግን ንሱ ንባዕሉ ግን ብጣዕሚ ጥዑይ እዩ ነይሩ። ምኽንያቱ ስቕ ኢሉ እሱ ግን ኣኻኺቡ ዝኾነን ዘይኮነን ደዒፍን መውዱዕን ኣብዚ መጽሓፍቱ መሊእዎ ኢሉ። እዚኣ እታ ቀዳመይቲ መጽሓፍ ዘጠንቀቑና ማለት እዮም። ካልኣይቲ መጽሓፍ ከኣ روح المعاني في تفسير القرآن العظيم والسبع المثاني ዝብል ድማ መን ኣሊፍዎ፣ መን ጽሒፍዎ? لمؤلفه أبي الثناء شهاب الدين السيد محمود أفندي الآلوسي። ኣልኣሉሲ ዝበሃል ተሰሚዕና ወይ ተፍሲር ኣታዕለቢ ትብል ተሰሚዕና፣ እዘን ክልተ መጽሓፍ ክንጥንቀቐን ከም ዘለና ማለት እዩ። وهو تفسير كبير، من يطلع عليه يجد نفسه أمام موسوعة تفسير كبير، جمع فيه المؤلف أقوالا في التفسير كثيرة، كما أنه رجع إلى جملة كبيرة من التفاسير، منها تفسير أبي السعود والبيضاوي وتفسير الفخر الرازي، كما نقل عن تفسير ابن عطية وأبي حيان والزمخشري وابن كثير وغيرهم. أولا እዚ መጽሓፍ እዚ ብጣዕሚ ዓቢ፣ ሙጀለዳት ብዙሕ ዘለዎ ማለት እዩ። ብዙሕ፣ ያኒ መውሱዓ እዩ። ያኒ ንባዕሉ ሲ ገፊሕ ተፍሲር እዩ ገይርዎ ማለት እዩ። መዓስ እዩ ሞይቱ እሱ ከዓኒ? ብ1342 ሂጅሪ እዩ ሞይቱ። እዚ መጽሓፍ እዚ ግን እንታይ እዮም ነዊሮምሉ ወይ ድማ ትኽክል ዘይኮነ ኢሎም? ሕጂ እቲ ተፍሲር ከዓ ካብ በዓል መን ወሲዱ ማለት እዩ? ካብ ተፍሲር ኣብ ስዑድ ዝበሃል፣ ኣልበይዳዊ ዝበሃል፣ ፈኽር ራዚ ዝበሃል፣ ካብኣቶም ካብ ኩሉ፣ እብኒ ዓጥያ ወኣቢ ሓያን፣ ኣዘመኽሸሪ፣ እብኒ ከሲር፣ ካብ ኩሎም ተፍሲር ወሲዱ ኣብዚ መጽሓፍ እዚ ገይርዎ ማለት እዩ። እንታይ እዩ? لكن يعيب هذا التفسير اهتمامه بالتفسير الإشاري الصوفي، فإذا انتهى من تفسير الظاهر تكلم عن تفسير الباطن فينقل فيه كلام الصوفية كالجنيد وابن عطاء وأبي العباس المرسي، وهي تفاسير شاذة بعيدة عن الحق. ሕጂ ናሃቱ ድማ እንታይ ሽግር ኣለዎ እዚ መጽሓፍ እዚ? ጽቡቕ ፈሲሩ ምስ ጸንሐሲ እንደገና ከዓኒ ናብቲ ተፍሲር ናይዞም ኣሱፊይን ዝበሃሉ፣ ሱፊዝም ማለት እዮም። እዚኣቶም እንታይ ይፍስሩ? ክፍስሩ ከለዉ ንሳቶም ቁርኣን ክልተ ዓይነት ተፍሲር ኣለዎ ይብሉ ማለት እዮም። ተፍሲር ዛሂሪ ወተፍሲር ባጢኒ። ሕጂ ሰብ ዝፈልጦ ብላዕሊ ዝፍሰር፣ ብውሽጢ ድማ ካብ ኩሉ ሰብ ዘይርድኦ ካልእ ኣፈሳስራ፣ ካልእ ትርጉም ኣለዎ ይብሉ። وهذا مش حق፣ ሓቂ ኣይኮነን። ቁርኣን ተፍሲር ማንም ሰብ ክርድኦ ዝኽእል፣ ኣንቢቡ ዝርድኦ ዝኽእል ቁርኣን እዩ። لأنه بلغة العرب، بلسان عربي مبين ወሪዱ፣ በቶም ዓረብ ዝኽእሉ ዝፍስርዎ ብኡ ክርዳእ ዝኽእል እዩ። ስለዚ ናይ ውሽጥን ናይ ደገን ሰብ ዝርድኦ ዝኽእል፣ ዕልሚ ንሰብ ትነግሮ ዘለካ፣ ንሰብ ዘይትነግሮ ዘለካ ዝበሃል የለን። እንታይ ደኣ ኣብ እስልምና ከምኡታት ዓይነት የለን። ኣብ እስልምና ግን እንታይ እዩ ዝብለካ? ደረጃ ደረጃ ጌርካ ተምሃር። ኣመሃህራኻ ያኒ ልክዕ ከምቲ ሎጂክ ማለት እዩ። ልክዕ ከምቲ ካልእ ዝኾነ ነገር ክንምሃር እንከለና ዘይንፈልጦ ነገር፣ ያኒ ኣብ ማትማቲክ ድዩ ኣብ ዝኾነ ዕልሚ ክንምሃር ከለና ክጅምሩልካ ከለዉ፣ ከምህሩኻ ከለዉ፣ ዋላ ዝኾነ ኮርስ፣ ያኒ ዘይትፈልጦ ነገር መጺኦም ኣይነግሩኻን እዮም። መጀመርያ ካብቲ ትፈልጦ እዮም ዝጅምሩልካ። ያኒ ክንደየናይ ፍልጠት ኣለካ ይፈልጡ እሞ ካብኡ ተበጊሶም ከዓ እቲ ዕልምኻ ይቕጽሉልካ ማለት እዮም። ምንም ዜሮ ዘይትፈልጥ ተኾንካ፣ ንኣብነት ሕጂ ኣነ ሓንቲ ቋንቋ ክመሃር ደልየ ንበል፣ ቻይና ወላ ስፓኒሽ ወላ ፍራንስ ወላ ዝኾነ ቋንቋ ከይደ ቋንቋ ክመሃር ደልየ ይብሎም። ክንደይ ናይ ቋንቋ ትኽእል ይብሉኒ። ወላሂ ኣነ ቋንቋ ክእለተይ ክንዲዚ ክንዲዚ ክእለት ኣለኒ ይብል ማለት እዩ። ሕጂ ፈተና ይገብሩለይ፣ ካብቲ ክእለተይ ይጅምሩለይ ማለት እዮም። እንድሕር ፈጺመ ዘይክእል ኮይነ ከዓ ካብ ዜሮ ይጅምር። ካብ ዜሮ። ያኒ ኣሳስ ኣሳስ ናይቲ ቋንቋ ይምህሩኻ ማለት እዮም። ኩሉ ቋንቋ ብኸምኡ ተማሂርናዮ ማለት እዩ። ዘይንፈልጦ ቋንቋ፣ ወላ እንኳን ካልእ ቋንቋ፣ ናይ ኣዴና ቋንቋ ገና ክንዕለም ከለና ቆልዑት ከመይ ጌርና ተማሂርና ማለት እዩ። ወሊዛሊክ ዝኾነ ነገር ክንዕለም ከለና እስልምና ከዓ ደረጅኡ ሓልዩ መንገዲ መንገዲ ኣተዓላልማ ኣለዎ። ንመን ንሓትት? اسألوا أهل الذكر إن كنتم لا تعلمون ኢሉና ረብል ዓለሚን። ዘይትፈልጡ እንድሕር ኮንኩም ነቶም ዕልሚ ረቢ ዝሃቦም ሕተትዎም፣ ካብኣቶም ፍለጡ ኢሉና። ወሊዛሊክ እዚኦም ግን እዞም ሱፊይን ግና እንታይ ይብሉ? ምሽጥራዊ ዕልምን ንሰብ ደገ ዝወፅእ ዕልምን ኣሎ ይብሉ ማለት እዮም። እሱ ሕጂ ኣብዚ መፅሓፍ እዚ ከምኡ ዝብል ፈሲሩ ኣቕሚጥዎ ማለት እዩ። الظاهر تكلم عن التفسير الباطن، يعني، فإذا انتهى من التفسير الظاهر تكلم عن التفسير الباطن. እቲ ኖርማል ተፍሲር ናይ ኩሉ ሰብ ዝርድኦ ምስ ገለጸ፣ እንደገና ከዓ ናይ ባጥን፣ ናይ ውሽጣዊ ወይ ምሽጥራዊ ዝኾነ እዞም ሺዓ ዝብልዎ ማለት እዮም። ነቲ ቁርኣን ከመይ ገይሮም ይፍስርዎ? እቲ ካልእ ተፍሲር ዑለማእ ዝበልዎ፣ ንሳቶም ግን ኣብዚ ቁርኣን ኣባህልኡ ንዓሊ እዩ፣ ኣብዚ ማለቱ ንሑሴን፣ ሓሰን ወሑሴን እዩ፣ ኣብዚ ማለቱ ንፋጢማ እዩ፣ ከም ድላዮም ገይሮም ይፈስርዎ። ኣኸር ተፍሲር፣ ኣብዚ ዝሰማዕኽዎ ገሊኦም ናይቶም ሺዓ ክፍስሩ እንከለዉ፣ ቆልዓሲ ኢሎም፣ ቆልዓ ከበኪ እንከሎሲ፣ ናቱ ኢማም፣ ክስሕቕ እንከሎ ቆልዓ፣ ንእሽተይ ቆልዓስ ናቱ ኢማም ስለ ዝርኢ ዘሎ፣ ክበኪ ከሎ ከዓ እቲ ኢማም ተዘይርእዎ። ያኒ ስብሓንላህ፣ ያኒ ደላል፣ ንሰብ ክንደይ የጥፍእዎ ኣለዉ ማለት እዮም፣ ዘይኮነ ኢንፎርሜሽን፣ ዘይኮነ ዕልሚ እንዳገለጹ። ስለዚ ካብ ናይ ሺዓ፣ ካብዞም ፍረቕ ዝወፁ፣ ካብ እስልምና ዝወፁ ኣፈሳስራ ክንጥንቀቕ ኣለና። ካብኣቶም ብዙሓት ፊረቕ ኣለዉ ዝወፁ ማለት እዮም። ያኒ ፍረቕ ዳላ፣ እስማዒልያ ዝበሃሉ፣ ኣረዋፍድ፣ እዚኦም ሺዓ ብሓፈሽኡ፣ ኣልኣሕባሽ፣ ብዙሓት ብዙሓት ኣለዉ። ካብቲ ፍረቕ ዝበሃሉ ካብ እስልምና ዝወፁ፣ ትኽክል ዓቂዳ ዘይብሎም፣ ትኽክል እስልምና ኣካይዳ ዘይኸዱ፣ ነዚኦም ኩሉ ግዜ ኣብቲ ተፍሲሮም፣ ኣብቲ ቁርኣን ክፍስርዎ ከለዉ፣ ኣሱፊይን ብሓፈሽኡ ኩሎም ሱፊይን ማለት እዮም። እንድሕር ርኢና፣ እዚኣቶም እውን ትኽክል ኣፈሳስራ ኣይፍስርዎን እዮም፣ ክንጥንቀቖም ኣለና። ዝኾነ ሰብ ዕልሚ ክዕልም እንከሎ፣ እንታይ እዩ ናይዚ ሰብ እዚ መዝሃብ ክንፈልጥ ኣለና ማለት እዩ። ናይ ግድን ኣህል ሱና ወልጀማዓ ተኸታላይ እንድሕር ኮይኑ እዩ እቲ ዓቂዳና ትኽክል ዝኸውን ማለት እዩ። ወኢላ ኣብ ዘየድልየና ዓቂዳ ኣቲና ረቢ ዘይፈትዎ ነገራት ክንብል ንኽእል ማለት ኢና። ወሊዛሊክ ነዚ ኸዓ ግዴታ እዩ ዝኾነ እስላማይ ኣሚንሉ እንድሕር ክኽተሎ ኢሉ ከም ድላዩ። ወላሂ ኣነሲ ሺዓ ክኸውን እየ፣ ኣነስ ሓባሽ ክኸውን እየ፣ ኣነስ ገለ ክኸውን እየ እንተኢሉ ህወ ሑር። ያዕኒ ጽባሕ ንግሆ ረቢ ንዑ እዩ ዝሓቶ። ያዕኒ ጽባሕ ንግሆ ኣብ ቅድሚ ረቢ ልዓለሚን ትኽክል በቲ ረሱል ሰለላሁ ዐለይሂ ወሰለም በቲ ቁርኣን ዘይኸይድ እንድሕር ኮይኑ ያ ወይሉ ንርእሱ እዩ። ኩሉ ሰብ ነንርእሱ እዩ፣ ነንሕድሕዱ እዩ፣ ናይ ውልቀ ናይ ባዕሉ እዩ ክሕተት የውም ልቅያማ። ማንም ንማንም ዝጠቕሞ የለን ማለት እዩ። ወሊዛሊክ ንሕና ግን እቲ ግዴታና እንታይ እዩ? እቲ ሓቀኛ መንገዲ ዝበለና ኣላህ ስብሓን ወተዓላ ስራጥ ልሙስተቂም ዝበለና ኣየና እዩ እዚ ስራጥ ልሙስተቂም ኢልና ኣብ ተፍሲር ድዩ፣ ኣብ ኣሓዲስ ድዩ፣ ኣብቲ ትምህርቲ ድዩ፣ ኣብቲ ዝዕልሙ ድዮም፣ ኣብ መስጊድ ድዮም፣ ኣብ ገለ ድዮም፣ ኣብ ኩሉ ቦታ። ያ ጀማዓት ልኸይር፣ ኣብዚ እዋን እዚ ብጣዕሚ ሓደገኛ እዋን ስለ ዘለና ናይ ግድን ዓቂዳና ትኽክለኛ ዓቂዳ ሒዝና ንኸይድ ኣለና ዶ ኣይኮናን ኢልና ክንክተል ኣለና። ለኣኑ ኩሉ መልሓሰ ጥዒሙ እዩ ዝዛረብ። ኩሉ ማሻ ኣላህ ክትሰምዖ ከለኻ ሑፋዝ ልቁርኣን ክኾኑ ይኽእሉ እዮም። ላኪን ወልዕያዙ ቢላህ ዓቂድኦም ሰሊም ኣይኮነን። ክንጥንቀቕ ኣለና። ስለዚ እዚ ተፍሲር እዚ፣ ዘን ክልተ ተፍሲር እዚአን ኣጠንቂቖምና ማለት እዮም። ካብ መን እዩ ኸዓ እዚ ተፍሲር ናሃቱ ምፅእዎ ማለት እዩ? እዚ ናይ ሱፊይን፣ ከላም ሱፊያ ምን ኣልጅነይድ፣ ኣልጅነይድ ዝበሃል፣ እብኒ ዓጣእ ዝበሃል፣ እብኒ ኣቢል ዓባስ ኣልሙርሲ ዝበሃል፣ እዚኦም ከዓ ኩሎም ተፋሲር ሻዛ በዒዳ ዓን ልሓቅ። እዞም ናይዞም ሙፈሲር እዚኦም ትኽክል ዘይኮነ ሙፈሲሪን፣ ትኽክል ኣፈሳስራ ዘይኮነ ዝፈስርዎ ስለ ዝኾነ ክንፈልጥ ይግበአና ማለት እዩ። ቀጺልና እዛ ናይ መጠረሽታ ሙቀዲማ ናይ ተፍሲር ክንውድኣ ማለት እዩ። መናህጅ ተፍሲር፣ ተፍሲር ብከመይ ዓይነት እዮም ዝፍስሩ ነይሮም ዑለማ ክንፈልጥ ማለት እዩ። ክንደይ ዓይነት ኣፈሳስራ ከም ዘሎ ከዓ ሓደ ተፍሲር ቢልማእሱር ዝበሃል ሓደ ማለት እዩ። ናቱ ቅርንጫፍ ከዓ ተፍሲር ልቁርኣን ብልቁርኣን፣ ተፍሲር ልቁርኣን ብሱና፣ ተፍሲር ሰሓባ ረዲየላሁ ዓንሁም፣ ተፍሲር ታቢዒን። እዚ ናሃቱ ቅርንጫፍ እዩ። ተፍሲር ቢልማእሱር ኮይኑ ኣርባዕተ ዓይነት ኣለዎ። ኣተፍሲር ብራእይ ከዓ ብርእይቶ፣ ካብ ርእይቶ ተበጊሱ ዝፍስር ርእይቶ ከዓ፣ እዚ ከዓ ክልተ ዓይነት ቅርንጫፍ ኣለዎ ወይ ክልተ ዓይነት ፈርዒ ኣለዎ። ንሱ ከዓ ኣተፍሲር ብራእይ ልመዝሙም፣ ኣተፍሲር ብራእይ ኣልማሕሙድ። ቅቡል ዝኾነ ብርእይቶ ዝፍሰር፣ ቅቡል ዘይኮነ ከዓ ብርእይቶ ዝፍሰር ማለት እዩ። ሓደ ብርእይቶ ቅቡል፣ ሓደ ከዓ ዘይቅቡል፣ መዝሙም ማሕሙድ። ያዕኒ ሓደ ብቅቡል፣ ሓደ ብዘይቅቡል ማለት እዩ። ሓደ ብትኽክለኛ ርእይቶ፣ ሓደ ብጌገኛ ርእይቶ ማለት እዩ። تكاد تنحصر مناهج المفسرين بعد الاستقراء في منهجين። ሕጂ ብምሉኡ ከም ምስ እቶም ዑለማ እስቲቅራእ ገይሮም ማለት ሲ ናይ ኩሎም ተፋሲር ምስ ረኣይዎ፣ ካብኡ ተበጊሶም ሰርች ገይሮም ዘውፅእዎ ነጥብታት እንታይ ኢሎም ማለት እዩ? وهو التفسير بالمأثور، وهو أن يقتصر المفسر على ما ورد في تفسير الآية بالآثار عن النبي صلى الله عليه وسلم وعن الصحابة والتابعين، بحيث تنقل بلا زيادة إلا الزيادة اللغوية أو التوفيق بين الأقوال أو الجمع بينهما من الآثار الواردة في معنى الآية، مبتعدين عن الاستنباط والاستنتاج ما أمكنهم. وله أربع أقسام، وقد تقدم ذكرها في النشأة وهي على سبيل الإجمال. ሕጂ እዚአን፣ እዚ ተፍሲር ልማእሱር ዝበሃል ማለት ከመይ ገይሮም እዮም ፈሲሮሞ? ያዕኒ ካብቲ ቅድሚ ሕጂ ዝነበረ ما ورد في تفسير الآية من الآثار عن النبي صلى الله عليه وسلم፣ ረሱል ሰለላሁ ዐለይሂ ወሰለም ዝበሎ፣ ሰሓባ ዝበልዎ፣ ታቢዒን ዝበልዎ ልክዕ ካብኡ ማለት እዮም ኣውሪዶም ይፍስርዎ ማለት እዮም። እንታይ እዩ ዝያዳ ምናልባት ናይ ቋንቋ ኣፈሳስራ ወይ ድማ እቲ ኣቕዋል ናይ ኩላቶም ኣቕዋል ተውፊቅ የጋጣጥምዎ ማለት እዮም። أو الجمع بينهما ወይ ብሓደ ይኣስሩልና ይገልጹልና ማለት እዮም። الآثار الواردة في معنى الآية፣ ናይዛ ኣያ እዚኣ ሲ እከለ ሰሓቢ ከምዚ ኢሉ፣ እከለ ታቢዒ ከምዚ ኢሉ ኢሎም የቀራርቡልና ማለት እዮም። مبتعدين ብጣዕሚ ርሒቖም፣ ካብኡ ዝረሓቑ እንታይ እዮም? استنباط والاستنتاج ما أمكنهم፣ ናይ ባዕሎም እስቲንባጥ ኣውፂኦም ሓድሽ ተፍሲር ኣይገልፁን እዮም። እዞም ተፍሲር ብልማእሱር ዝገልፁልና በቲ ዝፀንሖም ገይሮም እዮም ንዓና ዘብፅሑልና ማለት እዮም። እዚ ከዓ ኣርባዕተ ዓይነት ነይርዎ ማለት እዩ። ንሱ እንታይ እዩ? ከምቲ ዝገለፅናዮ ካብ መጀመርያ ተፍሲር ልቁርኣን ብልቁርኣን፣ ቁርኣን ባዕሉ ክፍስር ከሎ፣ ወይ ድማ ተፍሲር ልቁርኣን ብሱና፣ እቲ ቁርኣን ከዓ ረሱል ሰለላሁ ዐለይሂ ወሰለም በቲ ሱና ረሱል ዝፈሰሮ ካልኣይ ማለት እዩ። ሳልሳይ ከዓ ተፍሲር ሰሓባ፣ ሰሓባ ዝፈሰሩልና ድማ ምሳሌታት ገሊፅና ነርና ካብ መጀመርያ። ቀጺሉ ኸዓ ራብዓይ ከኣ ተፍሲር ታቢዒን። እዚኦም ብናይ ታቢዒን። እዚ أشهر كتب التفسير بالمأثور ከኣ እቶም መጻሕፍቲ ብተፍሲር ናይ ማእሱር ገይሮም ወይ ብናይ ቅድሚ ሕጂ ዝነበረ ገይሮም ዝጸሓፉ መጻሕፍቲ ከኣ ኣርባዕተ መጽሓፍ ኣለዋ። ንሳተን ከኣ እንታይ እየን? جامع البيان في تأويل القرآن لابن جرير الطبري، معالم التنزيل للبيغوي، تفسير القرآن العظيم لابن كثير፣ ዘኪርናዮም ነርና እዚኦም እውን፣ الدرر المنثور في التفسير بالمأثور للسيوطي። እዚአን بالمأثور ተፈሰራ መጻሕፍቲ እየን ማለት እየን። الثاني تفسير بالرأي والدراية። እቲ ካልኣይ ከኣ ብርእይቶ والدراية ማለት هو ما اعتمد المفسر فيه على الاجتهاد والاستنباط المستند على الأصول الشرعية واللغوية. ويجوز التفسير بالرأي لمن كان عالما باللغة العربية والنحو والصرف والبلاغة وناسخ القرآن ومنسوخه وأسباب النزول والسنة صحيحها وضعيفها وأصول الفقه. ويحرم التفسير بالرأي لمن لا تتوفر فيه الشروط السابقة. ሕጂ እዞም ተፍሲር ዝገብሩ ካብ ርእይቶኦም ካብ ፍልጠቶም ኣምጺኦም ዝገልጹልና ቁርኣን በዓል መን እዮም እዚኣቶም? እዚ ዝፍቀዶ ሰብ እጅትሃድ ሙጅተሂድ ይበሃል። ሙጅተሂድ ክበሃል ከሎ ያዕኒ ብጣዕሚ ሰፊሕ ዕልሚ ነይርዎ ሲ ናብ እስቲንባጥ በጺሑ ካብቲ ዕሉም ሸርዕ ተኸቲሉ ካብቲ ቋንቋ ተመርኪሱ ካብኡ ሓድሽ ተፍሲር ቁርኣን ይፍስረልና። እዚ ኸኣ ጃኢዝ እዩ ማለት እዩ። ويجوز التفسير بالرأي ብርእይቶ ይፍቀድ እዩ። ንመን እዩ ግና ዝፍቀዶ? لمن كان عالما። ዓሊመን ብምንታይ? عالم باللغة العربية። ሕጂ ሉቃ ዓረብያ ፐርፌክት ዝኽእል ሰብ ክኸውን ኣለዎ። ሓደ ሉቃ ዓረብያ ጥራይ ክኢሉ እውን ኣይኣኽሎን እዩ። ናይ ግድን ዕሉም ሸርዕ ብምሉኡ ክፈልጦ ኣለዎ። ሉቃ ዓረብያ፣ ናሕው ንኣብነት ግራመር፣ ሰርፍ ዝበሃል ኣሎ ናይ ዓረብኛ፣ በላቃ ዝበሃል ናይ ዓረብኛ እዚ ክኽእሎ ኣለዎ። ናስኽ ወልመንሱኽ ናይ ቁርኣን፣ ቁርኣን ድማ እንታይ እዩ መጀመርያ ወሪዱ ድሓር እንታይ እዩ ናስኽ ኮይኑ ንዕኡ ዘልገሶ ኣያት ኣየና እዩ፣ እቲ ዝተረፈ እቲ ሕኩም ናሃቱ ዘሎ እቲ ናይ ቅድሚ ሕጂ ሕኩም ዝተረፈ ኣየና እዩ መንሱኽ ክፈልጥ ኣለዎ። وأسباب النزول መዓስ እዩ ወሪዱ፣ ንምንታይ እዩ ወሪዱ፣ ኣብ መን እዩ ወሪዱ፣ እንታይ እዩ እዚ ኩሉ። والسنة ኩሉ ብምሉእ ሱና ድማ ሰሒሕ ቡኻሪ፣ ሰሒሕ ሙስሊም ኩሉ ሰሒሕ ዝኾነ ክፈልጥ ኣለዎ። وضعيفها ደዒፍ ብምሉእ ድማ ክፈልጥ ኣለዎ። وأصول الفقه ብዛዕባ ኡሱል ልፍቅህ ጠብዓን ኡሱል ልፍቅህ ዝበሃል ንሕና ኡሱል ልፍቅህ ክንመሃር ከለና ዑለማእ ከመይ ገይሮም እዮም እስቲንባጥ ዝገብሩ ኣምሂሮምና። ናይ ባዕላቶም ኣልያት ኣለዎም ኣሰራርሓ። ያዕኒ ንኣብነት እዛ ኣያ እዚኣ ክፍስርዋ ከለዉ እንታይ እንታይ ተበጊሶም እዮም ፈሲሮማ፣ እዚ ሕክም እዚ ከውፅኡ ከለዉ ካብ ምንታይ፣ ያዕኒ ኡሱል ልፍቅህ ዝበሃል ንባዕሉ ዓለም እዩ። ስብሓንላህ ዑለማእ ከመይ ገይሮም እስቲንባጥ ኣሕካም ኣውፂኦምልና፣ ያዕኒ ዓጂብ እዩ ዝኾነኩም። ولذلك እዚ ፈሊጡ ሰብ እዩ ክፍስር ዝኽእል እምበር ማንም እዚ ተፍሲር እዚ ክፍስር ኣይክእልን እዩ። ولذلك እዚ ሽሩጥ እዚ ወይ ድማ እዚ ዘየማልእ ሰብ እንድሕር ኮይኑ يحرم عليه أن يفسر القرآن። እዚ ሽሩጥ እዚ ወይ ድማ እዚ ኮንዲሽን እዚ ዘየማልአ ሰብ ኣነ ክፍስር እየ ተበለ حرام عليه ክፍስር ኣይክእልን እዩ። ስለዚ أي واحد መፂኡ ቁርኣን ክፍስር እዩ ተበለና ሙጥለቀን ርግፀኛታት ኮይንና ክንቅበሎ ከም ዘይብልና ማለት እዩ። ንምንታይ መን እዩ እዚ ክንፈልጥ ኣለና። ኣወለን እንታይ ክእለት ኣለዎ፣ እንታይ ፍልጠት ኣለዎ፣ እንታይ እዩ ብዛዕባ ዕልሙ ፍልጠት፣ ያዕኒ እዚታት እዚ ኩሉ ዘማልአ ሰብ እዩ ክፍስር ዝኽእል እምበር ማንም ክፍስር ኣይክእልን ማለት እዩ። ስለዚ እዚ ናይ ርእይቶ እዚ ድማ ክልተ ዓይነት እዩ ዘሎ። ቅቡል ዝኾነ ርእይቶ ኢልና ቅቡል ዘይኮነ። وهو نوعان ኢሉ። الأول الرأي المذموم። እቲ መጀመርያ ርእይቶ ቅቡል ዘይኮነ ረቢ ልዓለሚን ዘይፈትዎ ኣፈሳስራ። وهو ما كان باعثه الهوى المحض أو كون قائله لا يصدر فيه عن علم ولا دراية، وهذا أمر لا يجوز الإقدام عليه في كافة العلوم الدينية مطلقا. قال الله تعالى። ጠብዓን ሕጂ እዚ ዘይንቕበሎ ናይ ሓደ ሰብ ተፍሲር ማለት እዩ። ኣወለን ከም ድላዩ ዓላ ኬፉ ክፍስረልና ከሎ እዛ ቁርኣን እዚኣ መፅያስ ሕጂ ከምዚ ሕጂ መፂኦም ዘለዉ ኣብ ቁርኣን እኮ ሕጃብ የለን እዚ ከምዚ ኢሎም ዝፈሰርዎ፣ ስለዚ ሕጃብ ግዴታ ኣይኮነን ኢሎም ይፍስሩልና ኣለዉ ሕጂ ብዚ እዋን እዚ። نسأل الله العفو والعافية። ዋድሕ ዝኾነ ረቢ ልዓለሚን ብዛዕባ ሕጃብ ዝገለጸ። መስተ እኮ ሓራም ኣይኮነን ክብሉ ጀሚሮም። ሓሰማ ምብላዕ ሓራም ኣይኮነን ኢሎም። ንምንታይ እዩ? ከም ድላዮም ስለ ዝፍስርዎ ዘለዉ ቁርኣን ማለት እዩ። ብሓንጎሎም፣ ብቃሕ ዝበሎም፣ ብደስ ዝበሎም። እዚ ጠብዓን لا يجوز። ናይ ከምዚ ዓይነት ዘረባ ሰብ ያዕኒ يضرب ያዕኒ على الحائط ያዕኒ ይድርበ ዘረባ ከምዚ ዓይነት እዚ ብረጊጽካዮ ትኸይድ ማለት እዩ። أو كون قائله ወይ ድማ ሓደ ሰብ ዝዛረቦ እዚ ሰብ ከኣ ምናልባት ሓንቲ ፍልጠት ዘይብሉ፣ ዕልሚ ዘይብሉ፣ ክእለት ዘይብሉ፣ ፍልጠት ዘይብሉ ኣልዕል ኣቢሉ ከም ዝፈልጥ ኮይኑ መጺኡ ክፍስር ክጅምር እንከሎ ማለት እዩ። እዚ ኸዓ ቅቡል ኣይኮነን። ስለዚ ኣወለን ሓደ ሰብ ዕልሚ ክህልዎ ይኽእል። ንኣብነት ብዛዕባ ቋንቋ ዓረብኛ፣ ብዛዕባ ዕልሚ እውን ሸርዒ እውን ተማሂሩ ክኸውን ይኽእል እዩ፣ ፈሊጡ ክኸውን ይኽእል። ግን ዓላ ኬፍ እዩ ይፍስረልና። ያዕኒ ወላሂ ሕጂ ዩቱብ ኣቲኻ ክትሰምዖም ዓበይቲ ሰባት ንፈልጥ ኢና፣ ክንደይ ዕልሚ ተማሃሩ፣ ክንደይ ዕድሚኦም ሙሉእ ዝተማሃሩሉ፣ ሕጂ መፂኦም ብዛዕባ ቁርኣን ዘይኮነ ነገር፣ ያዕኒ ሙሐረም ዝኾነ ነገር ክዛረቡ ከለዉ ግን ነስኣሉላህ ሑስነል ኻቲማ ኢኻ ትብል። ንምንታይ? ዕድሚኦም ሙሉእ ከም ሙስሊሚን ተፈሊጦም ነይሮም፣ ሕጂ ብዚ መጠረሽታ ወፂኦም ግን ያዕኒ ላ የሕዱሩኒ፣ ሓደ ሽሙ ፍሉጥ ዝነበረ ቅድሚ ሕጂ፣ ሕጂ ወፂኡ ክዛረብ ከሎ ብዛዕባ ያዕኒ ብጣዕሚ ያዕኒ የፍርሐካ። በቃ ነስኣሉላህ ስብሓን ወተዓላ ረቢ ይተብተና ጥራይ ዘብል ወቅትና፣ እቲ ሰብ ዘለዎ ረቢ እኳ እቲ ዘመን ኣነ እንድየ ኢሉ፣ ያዕኒ ላ ተልዓኑ ዳህር፣ ዳህር ኣይትልዓኑ ወይ ዘመን እዩ ኣይትበሉ፣ ዘመን ኣነ ኢሉ ኣላህ ስብሓን ወተዓላ። ላኪን እቲ ዘሎ ሰብ ሕጂ ግን ዓጂብ ዝኾነ ተፈጥሮ እዩ ዘሎ ኣብዚ እዋን እዚ እሞ ረቢ ይሰልመና እዩ ዘብል። ስለዚ ካብዚኣቶም ከዓ መሊኦም ንሳቶም እዮም ኣብዚ ኩሉ ሜድያ፣ ኣብዚ ኩሉ ቴሌቪዝዮን ንሳቶም እዮም ዝስምዑ። ሓቂቀቶም እቶም ናብ ሕማቕ መንገዲ ዝመርሑ ጥራይ እዮም ሕጂ ቦታ ረኺቦም ዘለዉ ብዓለም ኣብ ኩሉ ቦታ። ስብሓንላህ፣ እቲ ሓቂ ሓቂ ሒዙ ዝኸይድ ግን ድምፁ ኣይስማዕን እዩ፣ ኢላ ኣብ ክንደይ ደሊኻ ደሊኻ ባዕልኻ ክትረኽቦ ኣለካ ማለት እዩ። ወሊዛሊክ እቲ መንሃጅ ናይ ግድን ትኽክለኛ መንሃጅ ክኸውን ኣገዳሲ እዩ ማለት እዩ። ስለዚ ኣላህ ስብሓን ወተዓላ እንታይ ኢሉ ኣብ ሱረት ልኢስራእ መጀመርያ፣ ወላ ተቅፉ ማ ለይሰ ለከ ብሂ ዕልም ኢነ ሰምዐ ወልበሰረ ወልፉኣደ ኩሉን ኡላኢከ ካነ ዓንሁ መስኡላ። ዘይፈለጥና ነገር እንኳን ዶ ብዛዕባ ዕልሚ፣ ብዛዕባ ሸርዒ፣ ብዛዕባ ዲን ማለት እዩ፣ ብዛዕባ ዝኾነ ነገር ዘይፈለጥና ክንዛረብ የብልናን። ናይ ግድን ክንፈልጥ ኣለና። ወላ ተቅፉ ማ ለይሰ ለከ ብሂ ዕልም ይብል ረብል ዓለሚን ይብል ኣሎ። ኢነ ሰምዐ፣ ንሰምዖ ነገር ክንሕተተሉ ኢና፣ ወልበሰራ፣ ንሪኦ ነገር ክንሕተተሉ ኢና፣ ወልፉኣዳ፣ ኣብ ልብና ዘሎ ክንሕተት፣ ኩሉን ኡላኢከ ካነ ዓንሁ መስኡላ። ሱረት ልኢስራእ ኣያ 36። ወቃለ ኣይደን ቁል ኢነማ ሐረመ ረቢ ልፈዋሒሸ ማ ظهر منها وما بطن والإثم والبغي بغير الحق وأن تشركوا بالله ما لم ينزل به سلطانا وأن تقولوا على الله ما لا تعلمون። ሱረት الأعراف 33። ያ ጀማዓ፣ እዚ ዋድሕ ዝኾነ እዩ። ቁል ኢነማ ሐረመ ረቢ ልፈዋሒሸ ማ ظهر منها وما بطن። ፈዋሒሻ ዝበሃል ሕማቕ ነገር ዝረኣይን ዘይረኣይን ረቢ ልዓለሚን፣ والإثم والبغي بغير الحق وأن تشركوا፣ ሽርክ ረቢ ልዓለሚን ከም ዝሓረሞ፣ ما لم ينزل به سلطانا وأن تشركوا بالله፣ ያዕኒ ብረቢ ሽርክ ክንገብር ማለት እዩ። ወቀጺሉ ከዓኒ وأن تقولوا على الله ما لا تعلمون። እዚ እቲ ኣገዳሲ ንዓና ኣብዚ ነጥቢ እዚ፣ ከመይ ጌርና ብዛዕባ ረቢ ዘይፈለጥና ነገር ንዛረብ? ያ ረቢ ከምዚ ኢሉናሲ ናይ ረቢ ሹም እኮ ኢና፣ ናይ ረቢ ኢሉ ኢልና እኮ ኢና ንዛረብ። ዝኾነ ሓዲስ ክንዛረብ ከለና ከዓ ረሱል ሰለላሁ ዐለይሂ ወሰለም ኢሉ ኢልና ኢና ንዛረብ። ከይፈለጥና፣ ከየረጋገጽና፣ ትኽክለኛ ኢንፎርሜሽን ከይኮነ፣ ትኽክለኛ ዕልሚ ከይኮነ፣ ንምንታይ ኣብ ዋትስኣፕ ስቕ ኢልና ነዚ ኩሉ ሰብ ንብትነሉ? ንምንታይ? ክንሕተተሉ እኮ ኢና። ሓዲስ ደዒፍ ከይፈለጥና ክንብትኖ ከለና ክንሕተተሉ ኢና። ብጣዕሚ ሓደገኛ እዩ። ኩሉ ክንሕተተሉ ኢና። ረብል ዓለሚን ክሓተና እዩ። ነስኣሉላህ ኣሰላማ። ስለዚ ኣብ ሱረት ኣልኣዕራፍ ብከምዚ ዓይነት ረብል ዓለሚን እዚ እቲ ተጸለአ ርእይቶ ዝፍስር ማለት እዩ። الثاني الرأي المحمود፣ እቲ ቅቡል ዝኾነ ርእይቶ ገይሮም ዝፈሰርዎ ዑለማእ ከዓኒ هو ما كان مستند الأصول العلمية من اللغة والشرع وفق ضوابط دقيقة واضحة، وهو منهج جيد، ودليل جواز إعمال الرأي المحمود هو مفهوم الآيات السابقة وغيرها من أدلة النهي عن الرأي المذموم، لأنه كلها تدل على أن القول بغير علم لا يجوز، ومفهوم أن القول بعلم يجوز. ጠብዓን እዚ ካልኣይ ርእይቶ ድማ ንኣብነት ኣብዚ ኣላህ ስብሓን ወተዓላ እንታይ ኢሉ? ያዕኒ وأن تقولوا على الله ما لا تعلمون። ያዕኒ ረቢሲ፣ ያዕኒ قل إنما حرم፣ ሓረም፣ ያዕኒ ሓራም እዩ ኢሉ ረብል ዓለሚን። ረቢ الفواحش ما ظهر منها وما بطن፣ እዚ ኩሉ ማለት እዩ። والإثم والبغي بغير الحق፣ ብዘይ ሓቂ ማለት እዩ። وأن تشركوا بالله ما لم ينزل به سلطانا وأن تقولوا على الله ما لا تعلمون። እዚ ኣያ እዚ ኢሉ፣ ያዕኒ ደሊል ናይቲ ሓደ ኸዓ እንድሕር ብዕልሚ ኮይኑ፣ ያዕኒ ዝበለ ዝፈልጥ ሰብ፣ ዕልሚ ዘለዎ ሰብ ተተዛሪቡ ጃኢዝ ምዃኑ ይገልጸልና ማለት እዩ። ما هو ما كان مستند لأصول العلمية። ኣብነት ሕጂ ኣብ ዝኾነ ዩኒቨርሲቲ እኳ ሕጂ እንኳን ዶ ኣብ ናይ ዕልሚ ሸርዒ ኣብ ዝኾነ ሰርች ዝገብር ብዛዕባ ማትማቲክ፣ ብዛዕባ ሕክምና፣ ብዛዕባ ፈውሲ፣ ብዛዕባ ጥዕና፣ ብዛዕባ ገለ፣ ብዛዕባ ያዕኒ ኩሉ ዓለም ዘሎ ማለት እዩ። ኣብ ዩኒቨርሲቲ ሰርች ክገብሩ ከለዉ ናይ ባዕላቶም መንገዲ ኣለዎም። ሰርች ክግበር ባሕት ክበሃል ከሎ፣ ሓደ ባሕት ክበሃል ከሎ ከመይ ገይሩ እዩ እቲ ናቱ ባሕት ኣቕሪብዎ፣ እንታይ እንታይ ገይሩ እዩ፣ ከመይ ሕቶ ገይሩ እዩ፣ ከመይ፣ እዚ ኩሉ መንገዲ ኣለዎ ማለት እዩ። ኣብ ዕሉም ሸርዕ ኸ ከምኡ ኣለዎ ማለት እዩ። ኡሱል ሸርዕ ዝበሃል ኣብ ሉቀ ዓረብያ ከመይ ጌርካ ከም ተውፅእ ካብቲ ቋንቋ ተረዲኡካ፣ መንሃጅ ዑለማእ ገይሮምሉ እዮም። ሱብሓነላህ ቀዋኒን ገይሮምሉ እዮም። ደቂቕ ዝኾነ ማንም ክሓልፎ ዘይክእል ሕጊ ገይሮምሉ እዮም። ልክዕ ከምዚ ዕሉም ናይ ዕልሙል ሓዲስ፣ ዕልሚ ሪጃል ዝበሃል፣ መን እዩ ሪዋያ ገይርዎ፣ እንታይ እዩ ተዛሪቡ፣ ትኽክለኛ ድዩ፣ ደዒፍ ድዩ፣ ሰሒሕ ድዩ፣ እዚ ኩሉ ዕልሚ ዝገበርሉ። ከምኡ ከዓ ናይ እጅትሃድ ከዓ ናይ ኡሱል ልፍቅህ፣ ናይ ኡሱል ዲን፣ እዚ ኩሉ ኣቐሚጦምሉ ሕጊ ማለት እዮም። ወሊዛሊክ እንድሕር በዚ ፍልጠት ረቢ ሂብዎ ኮይኑ፣ ክእለት ኣለዎ ኮይኑ፣ እጅትሃድ ገይሩ ትኽክለኛ ምስቲ ዝነበረ፣ ምስቲ ማእሱር ዘይዋቃዕ፣ ምስቲ ቀውሊ ረሱል ስ ሰለም ዘይዋቃዕ፣ ምስ ናይ ሰሓባ ዘይዋቃዕ፣ ምስ ታቢዒን ዘይዋቃዕ፣ ሓድሽ እጅትሃድ ገይሩ ዝፈሰረ ዓልም እንድሕር ኮይኑ፣ እዚ ኩሉ ኣማሊኡ፣ እዚ መቕቡል ይኸውን ናሃቱ ዕልሚ ማለት እዩ። وأشهر كتب التفسير بالرأي፣ ጠብዓን ዝፈሰርዎ ዑለማ ኣለዉ ማለት እዮም ብርእይቶ። እዚኣቶም ከዓ ሰለስተ መፅሓፋት ኣለዋ። መፋቲሕ ልገይብ ልልፈኽሪ ራዚ፣ እጅትሃድ ዝገበረሉ ፈኽሪ ራዚ ዝበሃል መፋቲሕ ልገይብ፣ እዚ ናሃቱ ተፍሲር ብርእይቶ ዝፈሰሮ ማለት እዩ። ቀፂሉ ከዓኒ إرشاد العقل السليم إلى مزايا الكتاب الكريم لأبي السعود። ጠብዓን ኣቢ ስዑድ ዝዘከርናዮ ኣለዎ። ጠብዓን ሙኣኻዛት፣ እቲ መጀመርያ ዝበሎ ማለት እዩ፣ እዚ ናይ ኣሱፍያ ወተፈላለየ ዝጥቀምሉ ዝነበሩ ዑለማእ ማለት እዮም። ዓፍወን፣ ኣቢ ስዑድ ማለት ካብቶም ሙላሓዛ ዝነበሮም ኣይኮነን። ሹም ነቶም ካልኦት ብዛዕባ ተፍሲር ናሃቶም ከም በዓል ኣልጁነይድ እብን ዓጣ፣ ኣብል ዓባስ ኣልሙርሲ፣ ኣብል ዓባስ ማለት መሲሉኒ ነይሩ። እዚ ናቶም ተፋሲር ሻዝ ዝኾነ እዩ። ኣቢ ስዑድ ግን ኣይኮነን ማለት እዩ። ኣቢ ስዑድ እዚ إرشاد العقل السليم إلى مزايا الكتاب الكريم لأبي السعود፣ እዚ ብርእይቶ ተፈሰረ እዩ። ቀፂሉ ከዓ ያዕኒ መቕቡል ዝኾነ عند العلماء ማለት እዩ። روح المعاني في تفسير القرآن العظيم والسبع المثاني للألوسي። እዚ ከዓ ካብቲ ብርእይቶ ተፈሰረ روح المعاني في تفسير القرآن العظيم والسبع المثاني። እዚ እዩ ድማ ናሃቱ ሙላሓዛ ዝነበሮ ናይዚ መፅሓፍ እዚ፣ ናይዚ ተፍሲር እዚ ብርእይቶ ኮይኑ ተፈሲሩ። ላኪን ናሃቱ ሙኣኸዛ ዘለዎ እዚ መፅሓፍ እዚ እንታይ ኢልናዮ? እኑ እቲ ክፍስር ከሎ ዛህርን ባጥንን ይፍስር። ደሓር ከዓ ናይዞም ሱፍይን ኣልጁነይድ እብን ዓጣ፣ ኣብል ዓባስ ኣልሙርሲ ወተፋሲር ሻዛ ዝኾነ ካብኡ እውን ከም ተጠቐመ ሙላሓዛ ኣቐሚጦምሉ ማለት እዮም። እዚ እዩ ብተፍሲር ርእይቶ መጠረሻ መፅሓፍ ዝገለፀልና ማለት እዩ። نسأل الله سبحانه وتعالى በዚ ሙቀዲማ እዚ፣ ሙቀዲማ 1ን ቁፅሪ ተፍሲር 1ን ቁፅሪ 2ን ሕጂ ማለት እዩ፣ ቅድሚ ናብቲ ተፍሲር ጁዝኣ ዓማ ክንፈልጥ ብኸመይ መልክዕ ዑለማእ ከም ዝፈሰርዎ ክበርሀልና መታን፣ ንዕኡ እዩ እዚ ሙቀዲማ እዚ ኣድላይ ኮይኑ ተሰሚዑኒ። ደሓር ከኣ ንሕና ሕጂ ተፍሲር ጁዝእ ዓማ ከኣ ናይ እብኒ ዑሰይሚን እቲ ኣብዚ እዋን እዚ ዘሎ ማለት እዩ። እብኒ ዑሰይሚን ከኣ ጠብዓን ካብቶም ዑለማእ ሙዓሲሪን ኮይኖም፣ ናይቶም ቀደም ዝነበሩ ዑለማእ ተኸቲሉ ግን ብዝቐለለ መንገዲ ዝፈሰረልና፣ ልክዕ ነቲ ኣያት ዘድልየና፣ ብዙሕ ኣቕዋል ናይቶም ካልኦት ዑለማእ ተፈላለዩ ከይኣተና ዝገልጽ እዩ። ብጣዕሚ ሳህል ዝኾነ ኣይ ዋሕድ ኣትዩ ኣንቢቡ ክርድኦ ዝኽእል ሰብ ዓረብኛ ዝኽእል ማለት እዩ። نسأل الله سبحانه وتعالى أن يوفقنا لما يحبه ويرضاه. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.